The Taliban's decision to ban salons could push people further into poverty. 20 years ago, many witnessed what's described as the first genocide of the 21st century in West Darfur. ጌታቸው ረዳ በዴንቨር ኮሎራዶ አደረገው በተባለው ንግግር ወታደሮች ከትግራይ ከተለቀው እንዲወጡ የሚል ጥያቄ ኣብ ዘለኹም ዕዙዝ ሰላምታ ነጻሕኩም ክብራት ተኸታተልትና እምባርከስ ናይዚ ሰዓት ዜና ሒዘልኩም መጽ ኣለኹ መጀመርታ ግን ኣርእስታቱ ቅልውላው ዳርፉር ሰለስተ ደቂ ኣንስትዮ ተቐትሉ ሃዲማ ኣብ መንገዲ ዝሓረሰት ጋዜጠኛ ንደቂ ኣንስትዮ ዘጓየ ውሳኔ ምዕፃዊ ትካላት ስነ ጽባቐ ዑደት ኣቶ ጌታቸው ረዳ ኣብ ኣሜሪካ ሶማሊያ ኣብ መቃድሾ ዝተፈጸመ መጥቃዕቲ 25 ወታደራት ተቐቲሎም ዝብሉ ዜናታት ሒዘ መጽኩም ኣለኹ ሰናይ ምክትታል ዑደት ኣቶ ጌታቸው ረዳ ኣብ ኣሜሪካ እንታይ ዝዓለመ እዩ ፕሬዝደንት ግዚያዊ ምሕዳር ትግራይ ጌታቸው ረዳ ኣብ ኣሜሪካ ኣብ ዝተወደበ ጽምብል መበል 49 ዓመት ምስረታ ማሕበር ተጋሩ ሰሜን ኣሜሪካ ማተሰኣ ተረኺቡ ምስ ተወለድቲ ተጋሩ ተዘራሪቡ ኣቶ ጌታቸው ኣብቲ ብሰንበት ዝተሳለጠ መድረኽ ብዛዕባ ዕማማት ናይቲ ዝመርሖ ዘሎ ግዚያዊ ምሕዳርን ወድዓዊ ኩነታት ትግራይን መግለፂ ሂቡ እቲ ድሕሪ ምውላዕ ኩናት ትግራይ ንፈለማ እዋን ናብ ኣሜሪካ ዝኸደ ኣቶ ጌታቸው ኣብ ዓለም ለኻዊ መዕርፎ ነፈርቲ ቦሌ ስምካ ኣብ ዝርዝር ክልከላ ዝተገብረሎም ስለ ዘሎ ክትወፃኢ ትኽእልን ኢኻ ተባሂሉ ደውታ ገጢሞ ከም ዝነበረ ጠቂሱ ንዝሓለፈ ዓመታት ኣብ ትግራይ ኣብ ዝካየዱ ንጥፈታት ልምዓት ከምኡን ዕቤት ባህልን ቋንቋን ዓብዪ ኣበርክቶ ከም ዝገበረ ዝንገረሉ ማሕበር ተጋሩ ሰሜን ኣሜሪካ ዓመታዊ ፌስቲቫሉ ኣብ ደንቨር ኮሎራዶ እዩ ዘከካይድ ቀኒዩ በቲ ማሕበር ዕድመ ተገይሩሉ ኣብቲ ጽምብል ዝተረኽበ ፕሬዚደንት ግዚያዊ ምሕዳር ትግራይ እዞም ዝስዕቡ ቀንዲ ነጥብታት ኣልዒሉ መሰል ርእሰ ውሳኔ ድሕሪ ውዕል ሰላም ፕሪቶሪያ ኣንፈት ቃልሲ ናብ ሰላማዊ መድረኽ ከም ዝተለወጠ ዝገለጸ ኣቶ ጌታቸው ኣብ ጉዳይ መሰል ርእሰ ውሳኔ ምድንጋራት ከም ዝረኣዩ ብምጥቃስ ናብ ዋጋ ዕዳጋ ኣይቀርብን እዩ ኢሉ ልዕሊ ኩሉ መሰል ርእሰ ውሳኔና ብዝተማልአ መንገዲ ክንረጋግጽ ዘኽእለና ቃልሲ መልክዕ ቀይሩ እንተዘይኮይኑ ደው ዝብለሉ ምክንያት እውን የለን ደው እውን ስለዘይበለ ኣጠናኺርና ክንቅጽል ዘኽእለና ዕድል ኩልና ክንጥቀም ኢና በብግዚኡ ኣሽሓት እናኸፈልና ብግዚኡ 10 ኣሽሓት ኣካሎም እናጎደሉ ዝግበር ምንቅስቓስ ንሓንሳብ እናሓዋሩ ደው ዝብለሉ ኩነታት እንተሃልዩ ከነናዲ ድሌትናን ባህግናን ብሰላማዊ መንገዲ ንምርጋጽ ዘኽእል ዕድል እንተልዩ ክነናዲ ኢና መሰል ርእሰ ውሳኔ ናብ ዋጋ ዕዳጋ ዝእቱ ትዕግስቲ ክህሉ ኣይክእልን እዩ ኢሉ ተፈናቐልቲ ናብ መረበቶም ምምላስ ግዚያዊ ምሕዳር ትግራይ ቀዳምነት ካብ ዝህቦም ዕማማት ሓደ ኩነታት ትግራይ ናብ ንቡር ምምላስ ዘኽእል ምንቅስቓስ ምግባር ከም ዝኾነ ዝገለጸ ኣቶ ጌታቸው ነዚ ንምፍጻም ግዝኣት ትግራይ ክምለስ ኣለዎ ኢሉ ብዛዕባ ግዝኣት እንትዛረብ ብዛዕባ መሬት ኣይኮናን እንዛረብ ሕጂ እውን ኣብ ትሕቲ ሕማቕ ኩነታት ብጸላእቲ ምኽንያት ዝበሳበሰ ዝብለና ኣብ መንጎ መንግስቲ ኢትዮጵያን ህወሓትን ኣብ ፕሪቶሪያ ዝተፈረመ ውዕል ሰላም ሰራዊት ትግራይ ከበድቲ ኣጽዋራት መንግስቲ ኢትዮጵያ ኣብ ዘረክበሉ ካብ ሰራዊት ምክልኻል ኢትዮጵያ ወፃእ ዝኾኑ ሓይልታት ካብ ትግራይ ክወፁ ዘገድድ እዩ ወላ እኳ ሓይልታት ትግራይ ከበድቲ ኣጽዋራት ከም ዘረከቡ ዝተገልጸ እንተኾነ ብወገን ትግራይ ክምለስ ትጽቢት ዝግበረሉ ምዕራብ ትግራይን ገለ ክፋል ደቡብ ትግራይን ኣብ ትሕቲ ሓይልታት ኣምሓራ እዩ ዘሎ ወታደርቲ ኤርትራ እውን ዘግድ መሊኦም ካብ ትግራይ ከም ዘይወፁ ኣቦ ወንበር ህወሓት ደብረጽዮን ገብረ ሚካኤል ኣብ ቀረባ እዋን ንቢቢሲ ምግላጹ ዝዝከር እዩ ምምላስ ግዝኣታዊ ሓድነት ትግራይ ኣመልኪቱ ከምቲ ዝሕሰብ ብቐሊሉ ዝውዳእ ከም ዘይኮነ ርኢና ኣለና ትበል ኣቶ ጌታቸው ተፈናቐልትና መረበቶም ንምምላስ ስራሕቲ ይስርሑ ከም ዘለው ገሊጹ ካብዚ ብተወሳኺ ነቶም ከባቢታት ናይ ምምላስ ሓላፍነት ናይ መንግስቲ ፌደራል ከም ዝኾነን ምንቅስቓስ ይገብር ከም ዘሎን ተዛሪቡ ናትና ውግእ ክኸውን ኣይክእልን ብፕሪቶሪያ መሰረት መንግስቲ ፌደራል ኩሎም ቦታታት ኣፅርዩ ክረክበና ከም ዝግባእ ኢና ንኣምን ኣብኡ ተመስሪትና ኢና ናብ ሙጉት ኣቲና ብመትከል ደረጃ ፌደራል መንግስቲ ሓላፍነቱ ምዃኑ ፈሊጡ ኣብዚ ጉዳይ እዚ ተግባራዊ ምንቅስቓስ ይገብር ኣሎ ተግባራዊ ምንቅስቓስ በቲ ዝድለ ፍጥነት ይኸይድ ዶ ኣይከይድን ርግፀኛ ምዃን ኣይከኣልን ኣብ ካልኦት ከባቢታት ካብ ሕጊ ወፃኢ ዝተጣየሱ ናይ ኣምሓራ ምሕደራት ክፈርሱ ሰራዊት ፌደራል ካብ ፌደራል መንግስቲ ሓላፍነት ተቐቢሉሎ በቲ ዝድለ ፍጥነት ይኸይድ ደሎ ካልእ ጉዳይ እዩ ብናትና እምነት ግን ነዚ ካብ ምፍጻም ወፃኢ ካልእ ኣማራጺ ክህሉ ኣይክእልን ምፍላይ ፓርቲን መንግስትን ኣቶ ጌታቸው ኣብ ትግራይ ዝተረጋግአን ዲሞክራሲያዊ ፖለቲካ ክህሉ ምፍላይ ፓርቲን መንግስትን ካልእቲ ግዝያዊ መንግስቲ ዝሓዙ ዕማም ከም ዝኾነ ኣብዚ መድረኽ ተዛሪቡ ኮይኑ ግን ዛጊድ ዝዕግብ ምንቅስቓስ ከም ዘይተገብረ ንሱን ፖለቲካዊ ሓይልታት ትግራይ ናብቲ ምንቅስቓስ ንምሕዋስ ሓላፍነቱ ከም ዘይተዋፅአን ገሊጹ ኣብ ዲያስፖራ ይሃሉ ኣብ ውሽጢ ዓዲ ይሃሉ ዝኾነ ይኹን ኣብ ናይ ትግራይ መሰረታዊ ረብሓ ሙሉእ እምነት ዘለዎ ፖለቲካዊ ሓይሊ ክዓብር ነፃ ኮይኑ ክንቀሳቐስ ኣብ ቀጻሊ ግዝያዊ መንግስቲ ስርሑ ወዲኡ መረፃ ኣብ ዝገብረሉ ሰዓት ድማ ነፃን ግልጽን ብዝኾነ መንገዲ ሓሳባቱ ሸይጢ ክምረፅ ዘኽእለሉ ኩነታት ኣብ ምፍጣር ቁርፀኛታት ኢና ኢሉ ጉዳይ ተሓታትነት
መሰረት እቲ ንክልተ ዓመታት ኣብ ትግራይ ዝተኻየደ ኩናት ደው ንምባል ኣብ ፕሪቶርያ ዝተፈረመ ስምምዕ ብኩሎም ወገናት ዝተፈጸሙ ጥሕሰታት መሰጋገሪ ፍትሒ መዕለቢ ክረኽብዮም ብኻልእ ወገን ብመንፅር ስፍሓት እቶም ዝቐረቡ ክስታት ጥሕሰታት ሰብኣዊ መሰላት ነቲ ምፅራይ ዘሸራዊ ዓለም ለኻዊ ኣካል ክካየዱ ከም ዝግባእ ብዙሓት ተሓለቕቲ ሰብኣዊ መሰላት ክፅውዑ ጸኒሖም እዮም ብፍላይ ካብ ቀረባ እዋናት ናብዚ ጉዳይ ፍትሒ ይሸለል ክበሃልን ተደፋፊኑ ክተርፍን ይኽእል ዝብል ስጋኣታት እናዓበየ ይመጽእ ኣሎ ኣቶ ጌታቸው ግና ጉዳይ ተሓታትነት ደው ዝብል ከም ዘይኮነ ኣብ መድረኽ ማተስኣ ኣረጋጊጹ ናይ ተሓታትነት ጉዳይ ዝኾነ ይኹን ሰብ ተሰማሚዑ ናብ ድሕሪት ክመልሶ ዝኽእል የለን ካብ ኢድና ወፂኡ ተሓታትነት ካብ ምርጋጽ ወጻኢ ብዝኾነ ይኹን መንገዲ ናብ ድሕሪት ዝምለስ ነገር የለን ኢሉ ጉዳይ ምቁራጽ ሰብኣዊ ሓገዝ ኣብ ትግራይ ሰብኣዊ ሓገዝ ንዘድልዮም ሰባት ክበጽሕ ተባሂሉ ዝመጸ ረድኤት ምጥፍፍኡ ስዒቡ ትካል ልምዓት ኣሜሪካ USAID ንውድብ ምግቢ ዓለምን ሰብኣዊ ሓገዝ ምክፋል ደው ከም ዘበሉ ዝዝከር እዩ ብሰንኪ እዚ ኣብ ትግራይ ሰባት ብጥሜት ይሞቱ ከም ዘለው ፀብፀባት እቲ ግዝያዊ ምሕዳር የመልክቱ ኣብ ትግራይ ስርቂ ሰብኣዊ ሓገዝ ከም ዝተፈጸመ ዝገለጸ ኣቶ ጌታቸው ኣብ ጻኒሕቱ ውሳኔኦም ክቕይሩ ንምግባር ምስ ዘመዚ USAID ከም ዝዘራረብ ኣፍሊጡ ህዝብና ጠመ ሰርቁ ጸላእቲ ነይሮምና ኣብ ታሕቲ ዘሎ ብዙሕ ክሒላውን ብዝተወሰነ ደረጃ ኣብ ስርቂ ስለ ዝተሳተፈ መርሚርና ኣጻሪና ክቕጻዕ ዝግብኦ ከም ንቐጽዕ ስለ ዘረጋገጽና ድሕሪ ሕጂ ኣብ እኽሊ ምዕዳል ዝኾነ ይኹን ናይ መንግስቲ ሹም ከኣቱ የብሉን ዝብል ቅዋም ስለ ዝሓዝና ዝሓሸ ርክብ ጀሚርና ኣለና ዝተጎድአ ህዝብናን ተፈናቐልትን ኣብ ዝሓፀረ ግዜ ሓገዝ ክረኽቡ ንፅዕር ኣለና ኢሉ ኣቶ ጌታቸው ስድራ ኣብቲ ኩናት ዝተሰውኡ ተጋድልቲ ንምርዳእውን ስራሓት ከም ዝተወድኡን ኣብ ቀረባ እዋን ከም ዝፍጸምን ኣብቲ መድረኽ ተዛሪቡ ሶማሊያ ኣብ መቃድሾ ዝተፈጸመ መጥቃዕቲ 25 ወተሃደራት ተቐቲሎም ኣብ ሶማሊያ 25 ወተሃደራት ብቦምባ ዝተፈጸመ መጥቃዕቲ ከም ዝተቐትሉ ወተሃደራዊ ምንጭታት ሓቢሮም ሓደ ወተሃደራዊ ምንጭ ሶማሊያ እቶም ኣብ ማዕስከር ጃለስያድ ኮሌጅ ሪጋ ሒዞም ዝነበሩ ወተሃደራት ሓደ ነታጊ ዝዓጠቐ ውልቀ ሰብ ነፍሱ ብምፍንጃሩ ከም ዝሞቱ ንቢቢሲ ሓቢሩ ካልኦት 48 ሰባት እውን ቆሲሎም ናብ ሆስፒታላት መቃድሾ ከም ዝተወስዱ ተገሊጹ እቲ ነፍሱ ዝፈንጀረ ሰብ ወተሃደራዊ ክዳን ተኸዲኑ ናብቲ ማዕስከር ከም ዝኣተወ እቲ ስሙ ክግለጽ ዘይደለየ ወተሃደራዊ ምንጭ ንቢቢሲ ሓቢሩ ብተወሳኺ ናይ ሓሶት መለለይ መንነት ሒዙ ከም ዝነበረውን ገሊጹ ሰራዊት ሶማሊያ ክሳብ ሕጂ ብዛዕባ እቲ ፍጻሜ ዝኾነ ወግዓዊ መግለጺ ኣይሃበን እስላማዊ ዕጡቕ ጉጅለ አልሸባብ ሓደ ካብ ኣባላቱ ነቲ መጥቃዕቲ ቦምባ ከም ዝፈጸመ ገሊጹ ኣሎ እቲ ጉጅለ ቁጽርቶም ዝተቐትሉ ወተሃደራት 73 ምዃኑ ዝገልጽ ብተወሳኺ ቁጽርቶም ዝቆሰሉ ድማ 124 ከም ዝበጽሐ የመልክት ኣብ ወርሒ ሰነ ዕጡቓት ኣባላት አልሸባብ ኣብ መቃድሾ ኣብ ሓደ ሆቴል ብዝፈጸመው መጥቃዕቲ 6 ሰላማውያን ሰባት ተቐቲሎም 10 ድማ ከም ዝቆሰሉ ዝዝከር እዩ አልሸባብ ኣብ ሶማሊያ እስላማዊት መንግስቲ ንምቋም ዓሊሙ ቅድሚ 15 ዓመታት አንጻርቲ ብኹናት ሓድሽ ተዳኸመ ማእከላይ መንግስቲ ምንቅስቃስ ጀመረ ዕጡቕ ጉጅለ እዩ ኣብ ዝተፈላለዩ ከባቢታት ተሃገር ዕርዲ ብምሓዝ ድማ ኣብ ወተሃደራውን ሲቪላውን ከባቢታት ከቢድ ጉድኣት ዘውረደ ዝተፈላለዩ መጥቃዕትታት ክፍጽም ጸኒሑ መንግስቲ ሶማሊያ ኣብ ወርሒ ጥቅምቲ 2017 ኣብ ርእሲ ከተማ መቃድሾ ብዘጋጠመ መጥቃዕቲ ዝሞቱ ኣስታት 500 ብኣልሸባብ ከም ዝተቐትሉ ይገልጽ ኣልሸባብ ግና ሓላፍነት ኣይወሰደን እዚ ኣስታት 10,000 ኣባላት ከም ዘለዎ ዝግመት ጉጅለ ብኣሜሪካን ዓባይ ብሪጣንያን ግብረ ሽበራዊ ተባሂሉ ከም ዝተመዝገበ ይፍለጥ መብዛሕትኦም ሶማላውያን ሱፊያውያን እኳ እንተኾኑ አልሸባብ ግን ነቲ ብስዑዲ ዓረብ ዝተደፋፈአ ወሃቢ መስመር እስልምና እዩ ዝጣበቕ ብተወሳኺ እቲ ጉጅለ ኣብ ልዕሊ ጎረባብቲ ሃገራት ብፍላይ ድማ ኣብ ልዕሊ ኢትዮጵያ ዝተፈላለዩ መጥቃዕትታት ፈጺሙ እዩ ብፍላይ ኣብ መቃድሾን መደበራት ሰራዊት ዝፍጽሞም መጥቃዕትታት ኣሓይሉ ነይሩ እንተኾነ ካብ ናሓሰ 2022 ጀሚሩ ወተሃደራት ኣሜሪካን ኣፍሪቃን ዝድገፉ ሓይልታት ጸጥታ መንግስትን ሚሊሻታት ውሽጢ ዓድን ኣንጻር እቲ ጉጅለ መጥቃዕቲ ከካይዱ ጸኒሖም እዮም ነዚ ስዒቡ ወተሃደራት መንግስትን ሚሊሻታት ቀቢላታትን ዘካይድዎ ሓበራዊ መጥቃዕትታት እቲ ጉጅለ ካብ ሓያሎ ቦታታት ተደፊኡ ኣብ ዝሓለፈ ወርሒ ሰመዚ ሶማሊያ ብዕጡቓት አልሸባብ ዝፍጸም መጥቃዕቲ ብ70 ሚእታዊት ኣብ ምንካይ ከም ዝተዓወቱ ገሊጾም ነይሮም አንጻርቲ ግብረ ሽበራዊ ጉጅለ ዝተኻየዱ ወተሃደራዊ ስርሒታት ዝተረኽበ ዓወት ምዃኑ እውን ምግላጾም ይዝከር ይኹን እምበር አልሸባብ ኣብ ዝተፈላለዩ ከባቢታት ተሃገር መጥቃዕትታት ካብ ምፍጻም ሙሉእ ብሙሉእ ኣይተዓግተን ቅልውላው ዳርፉር 3 ደቂ ኣንስትዮ ተቐትሉ ሃዲማ ኣብ መንገዲ ዝሓረሰት ጋዜጠኛ 3 ደቂ ኣንስትዮ ተቐትሉ ካብ ግዛእ ዳርፉር ብእግራ ዝሃደመት ብጽሕቲ ወርሒ ኣቕራቢት ሬድዮ ኣብ ዶብ ጫድ ወዲ ተገላጊላ ኣብ መንገዲ የወሊደ زحرسنن زحجزن زغونه سباي نبرن كل نبعلي زحسب نيرو كل نفس خوت يهدم نيرو اتهصان وصيو بچرق تقليليو بزعبا خالع حسبكن ناب ادري منقد يقتيلا تبل ابتا 10 تشحت سوداناوين سدتنياتات زركبلو ካብ ርእስ ከተማ ጫድ ውጪ ኢሉ ዝርከብ ማዕስከር ጋዜጠኛ ቢቢሲ ዘራረበታ ዓረፋ አደም ተጓል 38 ዓመት ኣብ ኤልጀነይና ካብ ዝርከብ ገዝኣም 4 ኣዋል ደቂ ሒዛ ብዘቃጽል ሃሩር 25 ኪሎ ሜትር ተጓዒዛ ንድሕነቱ ሰገ በዓል ቤታ ድማ ብኻልእ ነዊሕ መንገዲ
ተጓዒዙ ኣብቲ ማዓስከር ተራኺቦም ኣብቲ ደብ ምስ በጻሕኩ ክሳብ ዝወልድ ኣዝየ ደኺመን ተኻኢለን ነይረ ትብል ንወዳ ብሽም እቲ ነቢ መሐመድ ኢላ ከም ሰመየቶ ብምሕባር ንሳ ዘይተቐብረ ሬሳ 3 7 9 ዕድሚኦም ደቃ ገዲፋ እያ ሃዲማ እቶም ቆልዑ ብወታደራት ቅልጡፍ ሓገዝ RSF ደገፍቶም ሚሊሻታት ዓረብን ከም ዝተቐትሉ እያ ትገልጽ ዳርፉር በቲ ኩናት ኣዝያ ዝተጠቃዕት ግዝኣት እያ RSFን እቶም ሚሊሻታትን ዓረፋ እትወልደሉ ማሕበረሰብ ማሳሊ ተሓውሱ ጸለምቲ ኣፍሪካውያን ካብቲ ከባቢ ብምጽራግ ልዕልነት ዓረብ ንምርግጋጽ ይሰርሑ ኣለዉ ተባሂሎም ይኽሰሱ ምልክት ልዕልነት ጸለምቲ ኣፍሪካውያን ተጌራ ኣብ እትውሰድ ኤል ጀነይና ዝካየድ ኩናት ተደጋጋሚ እዩ ንባዕልና ንምክልኻል ፈቲና እንተኾነ ንሳቶም ዓበይቲ ኣጽዋራት ዝዓጥቕ እዮም ይብል ኣብ ኣድሬስ ስደተኛ ኮይኑ ዘሎ ፍሉጥ ሸኽን ሓላፊ ዓለም ማሳሊትን ሼክ መሐሙድ ያዕቆብ ኣብ ከባቢና ኣብ ሓደ መዓልቲ ኣብ ውሽጢ 3 ሰዓታት 82 ሰባት ሲኢና ክብል ይውስኽ ግጭት ዳርፉር ፈጥሪዎ ዘሎ ሰብኣዊ ቅልውላ ማሕበረሰብ ዓለም ግቡእ ቆላሕታ ኣይሃቦን ዘሎ ኣብቲ ኩናት ኢዱ ከም ዘይሓወሰ ዝገልጽ RSF ዳርፉር ንነዊሕ ዓመታት ኣብ መንጎ ማሕበረሰብ ዓረብን ማሳሊትን ግጭት ከም ዘይተጋደፋ ይሕብር ዓረፋ ኣብ ዩኒቨርሲቲ ኤልጀነይና ተዓቂቦም ዝነበሩ ሰለስቲኦም ደቃ RSFን ጃንጃዊት ተባሂሎም ዝጽውዑ ሚሊሻታት ዓረብን ደብዳብ ኣብ ዝፈጸምሉ ከም ዝተቐትሉ ትገልጽ ሰለስቲኦም ህፃናት በቲ ደብዳብ ተወቂዖም ኣብ ሓንቲ ቦታ ህይወቶም ሲኢኖም ድሕሪኡ ንሳን ሰብኣያን 4 ደቆም ሒዞም ተሰዲዶም ንሱ ግና ንህይወቱ ስለ ዝሰግአ ብኻልእ መንገዲ ተጓዒዙ ዕጡቃት RSF ንደቂ ተባዕትዮን ሰብኡትን ማሳሊት ነዳዲ ዝዓዚዖም ብሓዊ ብምቅጻልን ብኻልእ ዝተፈላለየ ኣገባባትን ከም ዝቐትልዎም ብዙሓት ስደተኛታት ይዛረቡ እቶም ሰብኣይን ሰበይትን ኣብቲ ማዓስከር ተራኺቦም ኣቦ ንፈለማ እዋን ነቲ ድሕሪ ሞት 3 ኣወዳት ዝተወለደን ከም ምሁብቶ ዝቆፀርዎን ወዶም መሐመድ ሓቂፍዎ ሰበይቲ ትሸኽ ረቕያውን ጥንስቲ ከም ዝነበረትን ብድሕሪኡ እቲ ብእግሪ ዝገበረቱ ኣድካምን ጥሜት ዝነበሮን ጉዕዞ ኣብቲ ማዓስከር ምስ ኣተወት ድሕሪ ሓደ መዓልቲ ከም ዝተነጸላን ትገልጽ ክደሚ ጀሚረ ርእሰይ ክሓምምን ደም ብብዙሕ ክፈሰንን ጀሚሩ ኣጋምሸት እቲ ድቂ ወፂኡ ኣብቲ ማዓስከር ብሓደ ግብረ ሰናይ ዝተሰርሐ ክሊኒክ ኣሎ እንተኾነ ብዝተሃርሙ ብደቂ ኣንስትዮን ህፃናትን ስለ ዝመልአ ሕክምና ክትረክብ ኣይከኣለትን ካብቶም ተሓከምቲ ሓንቲ ዝኾነት ኒዕማ ዓሊ ንሳን ወዲ 9 ወርሒ ወዳን ካብ ቁሸቶም ኣብ ዝሃድሙሉ ስናይፐር ብዝትኩሱ ዕጡቃት RSF ከም ዝቆሰሉ ትዛረብ እቲ ህፃን ኣብ ዝባና እንከሎ እግሪ ብጥይት ክውቃዕ እንከሎ ንሳ ድማ ብጎነይ ተሃሪመ ኩላሊተይ ንስክላ ተሪፈን ትብል ኩናት ሓድሕድ ሱዳን ከብቅዕ 4 መራሕቲ ምብራቕ ኣፍሪካ ዓቃብ ሰላም ክዋፈር ክጽውዑ እንከለዉ ፕሬዚደንት ኬንያ ዊልያም ሩቶ እቲ ሃገር ተዓኑላ ከምኡ ድማ ኣብ ግዝኣት ዳርፉር ድሮ ምልክት ምጽናት ዓሌት ይረአ ኣሎ ክብል ሻቅሎቱ ገሊጹ እቲ ህይወት ኣሳት 300,000 ሰባት ዝበልዐ ግጭት ድሕሪ ምውልዑ ናብ ሱዳን ዝኣተወ ጥሙር ኣኽባሪ ሰላም ሕቡራት ሃገራትን ሕብረት ኣፍሪካን ድሕሪ 18 ዓመታት ኣብ 2021 ካብ ግዝኣት ዳርፉር ወፂኡ እቲ ግጭት ብደረጃ ዓለም ስምባደ ዝፈጠረ ኮይኑ ዓለም ለኻዊ ቤት ፍርዲ ገበነኛታት ኣብ ልዕሊ መራሕቲ ሃገር ነበር ዑመር አልበሽር ክስ ምጽናት ዓሌት ገበናት ኩናትን ገበናት ኣንጻር ሰብኣውነትን ኣቕሪቡ መንግስቲ ሱዳን ሰላም ትግዛት ክሕልዩ ብዝብል ሕቡራት ሃገራት ኣኽባሪ ሰላም ከውፅእ ገይሩ እንተኾነ ኣብቲ ሃገር ተደጋጋሚ ዕልዋታት ተኻይዱ ሕጂ ድማ ጠቕላላ ናብ ሓድሕድ ውግእ ጥሒላ እቲ ውግእ ንግጭት ዳርፉር ዝቐስቀሰ ኮይኑ ዛጊድ ልዕሊ 160,000 ተወለድቲ ዓሌት ማሳሊት ናብ ጫት ተሰዲዶም ቁፅሪ ዝመቱ ብልክዕ እኳ እንተዘይተፈልጠ ኣብ ኤልጀናይና ጥራይ ብውሕዱ 5,000 ሰባት ከም ዝተቐትሉ ይግመት ማሕበር ፋርማሲስት ሱዳን ግን እቲ ቁፅሪ ኣዝዩ ዝዘያደ ከም ዝኾነ ይዝገልጽ ኣብታ ከተማ 11,000 ሬሳታት ብጅምላ ከም ዝተቐብሩ እቲ ማሕበር ክገልጽ እንከሎ ስደተኛታት ድማ ሬሳታት ናብ ሩባ ክድርበዩ ከም ዝረኣዩ ንቢቢሲ ተዛሪቦም ዕጡቃት RSF ማሕበረሰብ ፈር ዝነብሩላ ከተማ ዛሊንገይ ተወሳኺ ከም ዝወረሩ ኮይኖም ካልኦት 2 ዓበይቲ ከተማታት እውን ከቢቦም ኣለዉ ብዙሓት ተወለድቲ ዳርፉር ኣብቲ ከባቢ ዘሎ ሓንፈፅ ዓሌታት ብምውጋድ ብዓረብ ዝዕብለል ግዝኣት ንምግባር ዝተታሕዘ ውጥን ኣብዚ እዋን ከይፍጸም ስጋኣት ኣለዎም እቲ ሕጂ ዘጋጥም ዘሎ ካብቲ ኣብ 2003 ዘጋጠመ ዝኸፍአ እዩ ዝብል ሸኽ ዶክተርን ጠበቃታትን ዝርከቦ ፍሉጣት ተወለድቲ ዓሌት ማሳሊት ከም ዝተቐትሉ ይዛረብ ኣብ ምጅማር እቲ ኩናት ዕጡቃት RSF ነቲ ዓራፋት ዝሰርሓላ ዝነበረት ራድዮ ኤልጀነይና ወሪሮምዋ እዮም ንሳ ግን ዕድለኛ ኮይና ተሪፋ ሕጂ ድማ ኣብ ብዕንጨይትን ኣጭርቅትን ዝተሰርሐ ኣግነት ትነብር ኣላ መዓስ ንገዛእ ከም ትምለስ ኣይትፈልጥን ካልእ ስደተኛ ናብ መን እሞ ክምለስ ኣብዚ ሰሙናት ገይረ ኣለኹ ኣብ ኩነታት ኤልጀናይና ዝሸተተን ሬሳ ግን ሕጂ ናብ ኣፍንጫየ ለቐቐን ይብል ንደቂ ኣንስትዮ ዘጓሕኤ ውሳኔ ምዕፃው ትካላት ስነ ጽባቐ ኣብ መላእ ኣፍጋኒስታን ዝርከባ ትካላት ፀጉርን መመላኽዕን ብትእዛዝ ጣሊባን ኣብ ዝመጽእ ሰሙናት ከዕፀዋየን እተን ትካላት ብምዕፃወን ድማ ኣስታት 60,000 ሰባት ዕድል ስራሕ ክስእንዮም ጣሊባን ቅድሚ 2 ዓመት ዳግማይ ስልጣን ካብ ዝሕዝ እንድሓር እዘን ትካላት ስርሐን ክቐፅላ ተፈቒድሎን እኳ እንተነበረ ኣብ ዝሓለፈ ወርሒ ግን ውሳኔ ይቐይሩሎ እቲ ውሳኔ ንደቂ ኣንስትዮ ኣፍጋኒስታን ዝነበሩ ዕድላት ዝያዳ ዝድርት ክኸውን እዩ ቅድም ክብል ካብ ትምህርቲ ጅምን መናፈሻታትን ከም ዝተኸልከላ ይፍለጥ ጓል 23 ዓመት
ዛርሚና ኣብ እንዳ ጽባቐ ኮፍ ኢላ ጸጉራ ጸሊም ቡናዊ ሕብሪ እናለኸየት ከላዩ ውሳኔ ምዕጻው እዋኑ ከም ዝቐረበ ዝሕብር ዜና ዝተሰምዐ ዋናቲ እንዳ ስነ ጽባቐ ብጣዕሚ ሰንቢዳ ክትበክ ድማ ጀሚራ ንሳያ ሰሪሓን ስድራኣ ትቕልብ ትብል እታ ክልተ ቆልዑ ሸፋሽፍቲ ዓይነት እናስተኻኸልኩ ናብ መስትያት እውን ክትጥምት ኣይከኣልኩን ኩሉ ሰብ ይነብዕ ነይሩ ስቕታ ነጊሱ ዛርሚና ኣብቲ ላዕለዋይ መራሒ ጣሊባን ዝነብረላ ኣብ ደባዊ ኣፍጋኒስታን እትርከብ ከተማ ካንዳሃርያ ትነብር ኣብታ ከተማ ደቂ ተባዕትዮ ኣዋል ደቆም ሜክኣፕ ከይገብራ ወይ ናብ እንዳ ጽባቐ ከይከዳ ምእጋድ ልሙድ ምዃኑ ትዛረብ መብዛሕትአን ደቂ ኣንስትዮ ብሩቓ ወይ ሕጃብ ተኸዲነን እየን ዝንቀሳቐሳ ነዚ ድማ ከም ኣካል ባህልና ተቐቢልና የለና ትብል ዛርሚና ኣብ 16 ዓመት ዕድሚኣ እያ ትመርያ ኣብቲ እንዳ ጽባቐ ከይዳ ምስ ሰባት ከተዕልል ገላ ዝተወሰነ ስምዒት ናጽነት ንኽህልዋ ይገብር ምንባሩ ትገልጽ ንበይነይ ካብ ገዛይ ክወፅእ ኣይተፈቕደለይን ነይሩ ግን ከዓ ንሰብኣየ ኣሚነ ኣብ ዓመት 2 ወይ 3 ግዜ ናብቲ ሳሎን ጽባቐ ክኸይድ ይፈቕደለይ ክትብል ተረድእ ምስ ሓንቲ ጎረቤታ ኮይና ናብቲ እንዳ ጽባቐ ትኸይድ ነይራ ኣብ ሕሉፍ እዋናት ደቂ ኣንስትዮ ብዛዕባ ንሰብኡተን ጽልዋ ዝገብራሉ መንገድታት ይዛረባ ነይረን ገሊአን ድማ ብዛዕባ ዘይውሕስነትን ዘይስክፍታ ይገልጻ ጣሊባን ድሕሪ ምስሓብ ሓይልታት ኣሜሪካ ኣብ ነሓሰ 2021 ኣብቲ ሃገር ዳግማይ ስልጣን ድሕሪ መሓዙ ግን እቲ ቁጠባ ቁልውላው በብቁርብ ኣብ ህይወተን ፀቕጢ ክሕድር ጀሚሩ ካብ ሽዑ ጀሚሩ ናጽነት ደቂ ኣንስትዮ ብቐጻሊ እናነከየ መጺኡ ሎሚ ደቂ ኣንስትዮ ብዛዕባ ስእነት ስራሕ ኣድልዎን ድኽነትን ጥራይን ዝዛረባ ትብል ዛርሚና ጸጋን ጽባቐን መዲና ካብ ገዛ እትወፅእ ከላ ርእሳ ብመጎልበቢ ትሽፍን ሕብራዊ ጸጉራ ክርእዩ ዝኽእሉ በዓል ቤታን ደቂ ኣንስትዮ ኣባላት ስድራን ጥራዮም ዛጓል 22 ዓመት መንእሰይ ኣብ ካቡል ትነብር ኮይና በብእዋን ዝመፁ ቅድታት ጽባቐ ኣብ ኢንተርኔት ብጥንቃቐ ናይ ምክትታል ልምዲ ኣለዋ ኩለን ዝፈልጠን ደቂ ኣንስትዮ ሓደሽቲ ቅድታት ክኽተላ ይፈትዋየን ኣነ እውን እዋናዊ ፋሽንን ሜክኣፕን ኣዝየ ዝፈቱ ትብል ናብ ሳሎን ጽባቐ ምኻዳ ንሓዳራ ወትሩ ሓድሽ ኮይኑ ክቕጽል ከም ዝገብሮ ትዛረብ በዓል ቤተይ ንጸጉረይ ብዝተፈላለየ ሕብርን ቅድን ክርእዩ ይፈቱ ነይሩ ኩሉ ግዜ ናብ ሳሎን ጽባቐ ምሳይ እናኸደ ኣብ ኣፍ ደገ ብትዕግስቲ ይጽበየኒ ትብል ብኹርዓት ክወፅእ ከለኹ ንመልክዐይ ንእድ እዚ ድማ ጽቡቕ ስምዒት ይፈጥረለይ ትብል ትምኒታ ጠበቓ ምዃን እኳ እንተነበረ ጣሊባን ግን ደቂ ኣንስትዮ ናብ ዩኒቨርሲቲ ከይከዳ ኣጊዶም ኣለዉ ደቂ ኣንስትዮ ካብ ካልኦት ብዙሓት ንጥፈታት ስለዝተኣገዳ ድማ ካብ ሽዑ ጀሚራ ስራሕ ክትረክብ ኣይከኣለትን መዲና ቆልዓ ኸላ ምስ ኣዲኣ ናብ ሳሎን ትኸይድ ነይራ ሽዑ ደቂ ኣንስትዮ ብዛዕባ ህይወተን ብኸመይ ብግልፂ ይዕልላ ከም ዝነበራ እውን ትዝክር ኣብቲ ሳሎን ዝሰርሓ ደቂ ኣንስትዮ ድሕሪ ሕጂ ሓፂር ቀሚሽ ወይ ጅንስ ኣይክደናንን ኩለን ሕጃብ ይኽደና ፍርሒ ኣብ ኩሉ ቦታታት ነጊስሎ መን ደጋፊ ጣሊባን ምዃኑ ዝፈልጥ የለን ብዛዕባ ፖለቲካ ክዛረብ ዝደሊ ዝኾነ ሰብ እውን የለን ክትብል ተረድእ ቀደም መርዓቶም ክትፀባበቕ ከላ ኣትዮም ክርእዩ ይፍቀደሎም ነይሩ መዲና ገለ ደቂ ተባዕትዮ ኣብ ውሽጢ እንዳ መሸጢት ኣትዮም ክስእሉ ከለዉ ከይተረፈት ዝክር እዚ ኩሉ ሕጂ ተኣጊድሎ መዲና ግን እንተወሓደ ብዛዕባ እታ ናይ ህይወታ ዓባይ ዕለት መዓልቲ መርዓ زحقو تذكرات كم زلوات الزرب أبز حلف عمت نمرعي نابندا طبقة خيدا ملؤ من ملاخ عجيرة نيرة كتبل تذكر أصعبا لنفسي بمستيات كري أخلقو أزيت طبقت نيرة بتعمق غيرنيو شعو حقوسك قد شيك الكل نيرة تبل حبوق فوسا أب سيميناهم عرب كتما مازر الشريف نتنبر قال إسرائيل شو عتن عمت سومايا إن دات بقى أجد دسنت زل عليو كان سلست عمت أبجزء حدقة من دات حوي أجات إمانيرو من قالت حدقة دما أبجزء أزنبر مو مقام فنجارو يخوينو نقرني بن شفا شفتن عينام بلعوه جت أين مرأيكوا كتصوريك الكل أزيح ما كوينا نيرة تبل سمعت حزن بزعب لولو دمتي قرني بعيني سلستفقه كل سبست متنن سحق أنني مثلا نيرو نحد خلت أوارح كاب جزاي وزعون أبتجزيتي بوزح نبيعك تبل تذكر قسلا بحكمنا وحجز كحاون كله سالون تبقى دما سمعت أنا كحوي حق زوا ناب إن من ملاخ أخيدا مايكرو بليدينج قامنا من ملاخ أو قالوا تاتو جرام أزيوز حاشا ملك كم زلون دما جرو تبل شعون قرني بعيني مصر أخوه كبك جميرة نبعت حاجو سينيرو أتندا تبقى هوته يملس الليل بس نلبونا ماسترز زلوا سمايا كم أما خارج عنا أمره خوينا تسرح طالبان سفح حجراتات كابز جبر ندحر قطر عقل جلوتاس دليا دك أنستيو أزيو خمس وسخت الزراب نسات رأي كونتن نتنا يتبقى فوسا أتتكملو نعنا سالون تبقى مالت متسبابقي خابت كباب قالو بوتاتات علي ترجمان حزننا خنحب إنز حق زنا ساعتن تسفاني هوانا كتبل تقلت زارميناون بزي حسب السماما أبسنا أبزنا برد حنت معلتن مودة تجزي أبز غدت اللان دا تبقى نبجز أن تملست كلان زنا بركونتات ندحيت تمليسات تذكر نتي سنبرتان اشتينات نتس إن كم زلا ملء تفلت نيرا أبتندا تبقى حسابي بعلي خف النيرا إني زبني جنزبل لني جندما نتبقى نفسي كوعلو أيكلني أزيد ما دخمت زخون كخويني سمعني تبل مباركس زقبركم تخطاتلتنا نايز ساعة زي زينا ومسانا دقنا أبزي فتسام حدشت زيناتات من كتتال سبسكرايب شير كومنت لايك مقبار ايترسعو سلام